እሺ ቤተሰብ መጀመሪያ እንኳዕ ናብ ዒጋማት ዩቲዩብ ቻናል ብድሓን መጻኹም ክብል ይፈቱ ማለት እዩ። ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ ማለት እዩ። ናይ ሎሙዓንቲ ተሰናንዑ ማለት እዩ። ሃው ቱ ኮንቨርት ዲግሪ ፋራናይት ናብ ዲግሪ ሴልሲየስ ማለት እዩ። ማለት ዲግሪ ፋራናይት ተወናስ ዲግሪ ሴንቲግሬድ ኳልኩሌት ምግባር ማለት እዩ። ኮንቨርሽን ፍሮም ዲግሪ ፋራናይት ቱ ዲግሪ ሴልሲየስ ምን ሰራሕ ማለት እዩ። ስታውት ከምዚ ይመስል ለምን ስለዚ ዲግሪ ፋራናይት ተያዩና ምትባዕቲ ተወና ኣብዚ ጎን ክተም ሸመንት ተወና ማለት እዩ። ካዚ ዲግሪ ሴልሲየስና ኣብዚ ኳልኩሌት ገና ረኸናኝና ማለት እዩ። እዚ ቀጥታ ናብ ፕሮግራም ንኸድሞ እዚ ከዓ እዚ እንትከርኩሞ ዲሊት ክብሎ እዚ ሞ ዲሊት ኣብዚ ማለት እዩ። ለምሳሌ ሞር ሪዳብል ኮን ማለት እዩ። ፕሮግራምና ኢንተር ኢለ ማለት እዩ። እዚ ለምሳሌ እዚ ጊቨን ማለት እዩ። ጊቨን ዲግሪ ፋራንሃይት ዋን ማለት እዩ። እዚ ኳልስቱ ሚእቲ ኣርባዕተይ እትዩና ኣብዚኣታ ከዚ ማለት እዩ። ሪኳርድ ማለት እዩ። ሪኳርድ ገበር ዲግሪ ሴልሲየስ ኢኳልስ ቱ ኮቴሽን ማርክ ማለት እዩ። ሶሪ ኮቴሽን ማርክ ጋው ሶሉሽን ኢንተር ኢለ ማለት እዩ። ከዚ ዲግሪ ሴልሲየስ ማለት እዩ። ዲግሪ ሴልሲየስ ኢኳልስ ቱ ማለት እዩ 5/9 ብራኬት ከፍትሞ ዲግሪ ፋራንሃይት ሆነ ማለት እዩ። ማይነስ 32 ከም ገና ንረክብ ማለት እዩ። ኣብ መበል ከዓ ጊቭና እዚኣ ከዓ ካልኣይ ጊቭን ማለት እዩ። ዲግሪ ሴልሲየስ ማለት እዩ። ሴልሲየስ ለምሳሌ ኢኳልስ ቱ 2.8 ለምሳሌ ሲናውን እዚኣ ቦታ ንገራ ማለት እዩ። እዚኣ ዲግሪ ሴልሲየስ ዋን እያ ማለት እዩ። ኢንተር ነዚያ ከዓ ተኸም ማለት እዩ። ዲግሪ ሴልሲየስ ቱ ማለት እዩ። ኢኳልስ ቱ ኮቴሽን ማርክ ማለት እዩ። ሶሉሽን እዚኣ እውን ማለት ሶሉሽን ትኾን መትፎርሙላ ዲግሪ ሴልሲየስ ቱ ማለት እዩ። እዚ ኢኳልስ ቱ 5 ኣብ ልዕሊ 9 እና ብራኬት ንኸፍርሞ ዲግሪ ፋራንሃይት ቱ ማይነስ 32 ብራኬት ገና ንረክብ ማለት እዩ። ስለዚ ቀጥታ ከዚ ናብ ፕሮግራም ንኸድ ናብ ዲክላሬሽን ማለት እዩ። እሺ እንታይ ዲክላር ንገብር ማለት እዩ። ጊቭን እንታይ እዩ? ጊቭና ዲግሪ ፋራንሃይት እዩ። ስለዚ ፋራንሃይት ከዓ ኢንተጀር እዩ። እዚ 104 ማለት ጊቭና ስለዚ ኢንት ዲክላር ንገብር ማለት ዲግሪ እንታይ ዲግሪ ፋራንሃይት ዋን ማለት እዩ። እዚ ኢኳልስ ቱ ክንደይ 104 እሺ ካሊእ ከዓ ተኝእና ጊቭን እዚ ከዓ ኢንት ማለት ኢንት ዲግሪ ፋራንሃይት ቱ እዚኣ እንዲያ 208 እሺ እዚኦም ዲክላር ገርና ክልተ እንደሊ ማለት እዩ። እቶም እንደልዮም እንታይ እዮም? ዲግሪ ፋራንሃይት ዋን ዲግሪ ማለት አሚን ዲግሪ ሴልሲየስ ማለት እዩ። ዲግሪ ሴልሲየስ ዋን እንደልዮም ማለት እዩ።
ኢንተር ዲግሪ አንደርስኮር ሴልሲየስ ቱ ማለት እዩ እዚኦም ካቶም ምንታይ ዲግሪ ገለውኝኡኒ ምክንያቱ እዛ ፎርሙላ እዚኣ ዲግሪ ሴልሲየስ ዋን እዚኣ ዋን ኩላሙ ዲግሪ ሴልሲየስ ዋን 5/9 ዲግሪ ፋራናይት ማይነስ 32 ማለት እዩ እዚ ምክንያት ደሲማል ቁፅሪ እውን ክኾን ይፍለጥ ስለዚ ምንታይ ዲክላር ይገብሮ ማለት እዩ ደብል ኢለ ማለት ደብል ኢለ ዲክላር ይገብሮ ማለት ደብል ሴልሲየስ ቱ እውን ከምኡ ማለት እዩ ምክንያቱ ኢንቲጀር ቁፅሪ ክኾን ይኽእል እዩ ደብል ተልና ግን ያው ኩሉ ስለዝጠቕልል ማለት እዩ ኢን ዲቫይስ ሴሚኮሎን ኤቭሪ ሲ ፕላስ ፕላስ ፕሮግራሚንግ ኢንስ ዊዝ ሴሚኮሎን ማለት እዩ ስታንገብ ፎርም ነቕምጥ ማለት እዩ ዲግሪ ሴልሲየስ ዋን ማለት እዩ ኢኳልስ ቱ ኢለ 5 ኣብ ልዕሊ 9 ብራኬት ኢለ ማለት እዩ ዲግሪ ፋራናይት ምሽ ስፔስ ኢለ ማለት እዩ ማይነስ 32 ማለት እዚኣ እውን ከምዚኣ ነገራ ንኽእል ኣሽከረዲ እዚኣ 5/9 ማለት 5 ታይምስ እዚኣ እሞ እዚኣ ኦቨር 9 ማለት እዩ እሺ እዚ ከዓ ከምኡ ማለት እዩ ዲግሪ ሴልሲየስ ቱ 5 ታይምስ ዲግሪ ፋራናይት 2 ማይነስ 32 ኦቨር 9 ማለት እዩ ስለዚ ከዚ አውትፑትና ሲ አውት ኢለ ማለት እዩ እሺ ዲግሪ ሴልሲየስ ዋን ታይምስ ሶሪ እዚ ቆይ ዲግሪ ሴልሲየስ ዋን እሺ ኮቴሽን ማርክ ደግሞ እዚህ ግን ሴሚኮሎን ኮቴሽን ማርክ ለማለት እዩ ዲግሪ ሴልሲየስ ዋን ማለት እዩ ሴልሲየስ ዋን እሺ እዚኣ እውን ሲአውት ለማለት እዩ ናይ ሴልሲየስ ቱ ማለት እዩ ኮቴሽን ማርክ እሞ እዚኣ ማለት ዲግሪ ሴልሲየስ ቱ ማለት እዩ ሴልሲየስ ቱ ማለት እዩ ስለዚ ኣብዚ ግን እዚኣ ኣውትፑትና ማለት እዩ ሓድሽ ላይን ከምፀልና እስቲ ሶሪ ኣብዚ ሴሚኮሎን ኣለና እሺ እዚኣ ግን ኣውትፑትና ኒው ላይን ከምፀልና እስቲ ማለት እዩ ሴፍቲ ዝና ማለት እዩ ኮቴሽን ማርክ እሺ እንግባክና ኒው ላይን ማለት እዩ ስላሽ ኤን እዚኣ እውን ከምኣ ማለት እዩ እንግባክ ደብረ ከፍትና ኮቴሽን ማርክ ኒው ላይን እሺ እዚ ዲግሪ ሴልሲየስ እሺ ከዛ አውትፑትና እንገብር ኣብዚ ባይዘው እሺ ኣብዚ ግን ሲአውት ልና ማለት እዩ ሲአውት ኮቴሽን ማርክ ሰብስክራይብ ኢጋማቲቭ ባይዘው ኢጋማቲቭ እግረ መንገድኩም ሰብስክራይብ ግበሩ የኽፍልን ማለት እዩ ኖቲፊኬሽን ሓድሽ ኖቲፊኬሽን ክመፅእ እንትኾን ሰብስክራይብ ተገይርኩም እሺ ከዛ ራን ንገብር አውትፑትና እሺ ሰራሕና ኣለና አውትፑተይ ራን ስታርት ራን ኮንፊግሬሽን ንገብር ኣሎ እሺ ከዛ አውትፑት ኢኹም ዲግሪ ሴልሲየስ 40 ዲግሪ ሴልሲየስ 9.7 ሰብስክራይብ ኢጋማቲቭ እዚኣ እውን ሰብስክራይብ ኢጋማቲቭ ግብሩ ባይዘው ማለት እዩ እዚ ካልኩሌሽን ተገይርናዮ ማለት እዩ ዲግሪ ፋራናይት 104 ትኾኑ ዲግሪ ሴልሲየስ እንዲኾን ማለት እዩ 5 ኣብ ልዕሊ 9 ትኾኑ ዲግሪ ፋራናይት ዋን ማይነስ 32 ማለት እዩ ካብኡ 5 ታይምስ ዲግሪ ፋራናይትና 104 እዩ 104 ማይነስ 32
أجل تشعن تكنقول كنا تاي مزماتي 4 ماتي 4 درجة سنتيغراد مزماتي خلال أولي كعام عند 1 درجة فahrenheit عند 1 درجة فahrenheit خلتي متشوم منتي هون جن كالكوليشن أتين هنديك مثلا ماتي درجة سلسيوس 19 ماتي ስለዚህ سبسكرايب إجابات يبقى نحو كمسكنكم سي أوت كلمو سي أوت إلى ماتو بالأنجل براكت مسخفتو كوتيشن مارك تاكلكم مزامسكم كينكي كلكم يجلو ماتي سبسكرايب سلسيوس نزغورهم أزغورهم كاغور thank you for watching subscribe زغورهم غورو نزغورهم ግን ብጣዕሚ ኣነ ለይኩ ይፈቱ ማለት thank you for watching ያው አውትፑት ክትመጽልኝ ነው ሪፍሬሽ ክብራ ስለዚህ ትጋናይ ያው እንግሊዝ ጽሑፍ ነው ማለት ነው subscribe ገማቲ thank you for watching okay ያ ኒው ላይን ከእትወላኝ ኒው ላይን ኮቴሽን ማርክ ኒው ላይን ማለት ኒው ላይን ምክንያቱ subscribe ገማቲ እና thank you for watching ቱ አውታድ thank you for watching ክስ ኣብ ሓዳሽ ላይን ክሰፍር ማለት እሺ ይሄ ደግሞ ማለት ነው ማለት እሺ هذه outputنا سلسيوس 4 درجة فahrenheit 19 سبسكرايب إجاباتي thank you for watching جزئتكم يا ماتي أنيلي سبسكرايب سجلهم أنيلي سبسكرايب زيهم كع سبسكرايب بور بيسب أنا لما عندي تيتورنا درجة فahrenheit نو درجة سلسيوس مغيرين ماتي كم زي مسد أسألي بقالي برنامج كسام الرخل سكاشعو دحان صنحو سلسة معهم أنيلي تشاو